سلام كرات قاتلتي لما دم حزلكم زمصاخو سقات مستر جግነት ዝተحوሰ ኮይኑ ኣብ ክልተ ብሉጻት ተኮስቲ ስናይፐር ድራሳን ሌቪን ዘተኮርዩ ክልቲኦም ብዘይፈልጥዎ ምኽንያት ናብ ሓደ ጆርጅ ዝተባሃለ 4.2 ሜትር ዕምቆት ዘለዎ ዘፈርሕ ምስጢራዊ ጉድጓድ ተልእኮ ተዋሂቦም ይመጹ። እዚ ጉድጓድ እዚ ግን ተራ ቦታ ኣይነበረን። ባዶ ሰባት ወይ ድማ ሆሎማን ዝበሃሉ ብቫይረስ ተለኽፉ ዘስካሕው ፍጥራትን ብዳርክ ክላብ ዝፍለጥ ምስጢራዊ ትካል ዝካየድ ሓደገኛ ፈተናታትን ዝተሓወሉ እዩ። ከምኡውን ፍቕሪ ክድዓትን ቃል ስህልውናን ዝተመልኦ ዛንታ ላይክ ሼር ሰብስክራይብ ብምግባር እንጀምር። ዛንታና ኣብ ውሽጢ ሓደ ጸልማት ዘፈርሕን በዓቲ እዩ ዝጅምር። ድራሳ ዝተባሃለት ጓል ስናይፐር ሒዛ ኣብኡ ተሓቢኣ ነበረት። ዕላማ እናተጸበየቶ ብስቕታ ኮፍ ኢላ ነበረት። ቅሩብ ኪሎሜትራት ርሒቑ ሓንቲ ነፋሪት ሕጂ ዝዓረፈትሉ መዕረፊ ነፈርቲ ትርኢ። እዚ ፕሬዝዳንት ካብዛ ነፋሪት ልክዕ ምስ ወረደ ድራሳ ብኡንብኡ ብሓንቲ ጥይት ተኩሳ ትቆትሎም። ኣብዚ ሰዓት እዚ ድራሳ ተራ ጓል ከም ዘይኮነት ንርዳእ። ንሳ ኣዝያ ክኢላን ርህራህ ዘይብላን ተኳሲት እያ። ማንም ኣብኡ ዝነበረ ሰብ መን ከም ዝተኮሰ ወይ ካበይ ከም ዝመጸ ክሳዕ ዘይፈልጡ ደረጃ ብፍጹም ትኽክለኛ ዝኾነ መንገዲ እያ ተኩሳቶ። ተልእኮ ምስ ፈጸመት ድራሳ ነጠቕላህ ናይታ ጥይት ብጥንቃቕ ሒዛ ካብቲ ቦታ ወፀት። ጸኒሓ ኣዲ ኣብ ህይወት ስለዘየላ መቃብር ኣዲኣ ንምብጻሕ ናብ መካነ መቃብር ከደት። ኣብ ምስ በጻሕት ግን ኣቦኣ ድሮ ኣብ ጥቓቲ መቃብር ኮፍ ኢሉ ምስ ረኣየት ተገረመት። ድራሳ ክትዛረቦ ፈተነት። ኮይኑ ግን ኣቦኣ ብዛዕባ ኩሉ ነገር ስለ ዝፈልጥ ተኳሲት ምዃና ሕጂ ናይ ሓደ ሰብ ህይወት ኣጥፊኣ ከም ዝመጸትን ብሃንደበት ነገራ። ነዚ ምስ ሰምዐት ድራሳ በቲ ትገብሮ ተግባራት ምኽንያት ሓሓሊፉ ብለይቲ ድቃስ ከም ዘስእና ትነግሮም። ድሕሪኡ ነታ ቀልሃ ጥይት ካብ ጅቦ ኣውፂኣ ኣብ ኢደ ኣቦኣ ቀመጠታ። ኣቦኣ ነታ ቀልሃ ጥይት ብስቕታ ምስተን ድሮ ኣኪብወን ዝነበረ ብዙሓት ቀልሃ ጥይት ተቐመጣ። ኣብዚ ድራሳ ቅድሚ ሕጂ ብዙሓት ሰባት ከም ዝቐተለት ንርዳእ። ድሕሪዚ ኣቦኣ ብዛዕባ ዘለዎ ሕማም ካንሰር ብምዝራብ ኣዝዩ ውሕድ ግዜ ከም ዝተረፈን ነገራ። ንውሕዳት መዓልትታት ጥራይ ብህይወት ክጸንሕ ከም ዝኽእል ድማ ረዳኣ። ከምኡውን ሓደ ዘሰንብድ ነገር ተዛረበ። ብባህርያዊ መንገዲ እንተዘይሞይቱ ብመዓልቲ ፍቑራት ባዕሉ ህይወቱ ከም ዘጥፍእ ነገራ። ነዚ ብሰምዐት ምድሪ ዝተገልበጣ ኮይኑ ተሰምዓ። ነዚ ነገር እዚ ንኸይገብር ድማ ነቦኣ ተማሓፀነቶ። ንሱ ግን እዚ ናይ መወዳእታ ርክቦም ክኸውን ከም ዝኽእልን ደጊም ከቶ ከም ዘይራኸቡን ብህድኣት ነገራ። ኣብዚ ግዜ እዚ እቲ ትርኢት ናብ ሌቪ ዝተባሃለ ካልእ ሰብኣይ ይቕየር። ንሱ ብሕማቕ ሕልምታት ኣዝዩ ይሳቐ ነበረ። ሰላም ንምርካብ መብዛሕትኡ ግዜ ኣብ ገማግም ባሕሪ ኮፍ ኢሉ ግጥምታት ይጽሕፍ ነበረ። ሎሚ እውን ኣብኡ ኮፍ ኢሉ እንከሎ ሃንደበት ናብ ሓደ ዝተወሰነ ኣድራሻ ክመጽእ ዝሓትት መልእኽቲ በጽሖም። ሌቪ ነቲ መልእኽቲ ብኡንብኡ ኣንቢቡ ኣብ መኪንኡ ተሰቒሉ ናብቲ ቦታ ኣቕንዐ። ናብቲ ገዛ ልክዕ ምስ ኣተወ ባርቶሎሜው ዝተባሃለ ሰበይቲ ተራኸበ። ብዕላሎ መቢልና ድማ ሌቪ ሓደ እዋን ናይ ወታደር ተኳሲ ስናይፐር ከም ዝነበረ ሕዚ ግን ጥሮታ ወፂኡ መብዛሕትኡ ግዜ ኣብ ገዝኡ ይሕልፍ ከም ዘሎ ንርዳእ። ባርቶሎሜው ንሌቪ ሓድሽ ተልእኮ ሃበቶም። ናብ ካሊእ ቦታ ክሰዶ ከም እትደልን ንሱ ብሉፅ ተኳሲ ስለ ዝኾነ ድማ ነዚ ስራሕ ንሱ ጥራይ ከካይዶ ከም ዝኽእልን ነገረቶ። ነቲ ዕላል ቅድሚ ምዝዛማ ሓንቲ ከባድ ሕቶ ሓተተቶ። እንተዘይተመሊስካ ካብ ስድራኻ ናፍቆት ዝስምዖ ሰብ ኣሎ ዶ? ምክንያቱ ሓንሳብ ናብኡ ምስ ከድካ ደጊም ፈጺምካ ክትሪኦም ኣይትኽእልን ኢኻ። ነዚ ምስ ሰምዐ ሌቪ ኣብ ሓሳባት ጥሒሉ ንበርተሎሜው ካብ ስድራ ቤቱ ዝናፍቆ ሰብ ከም ዘየለን በይኑ ከም ዝነብርን ነገራ። በርተሎሜው ድማ ነቲ ምሉእ ዝርዝር ናይቲ ተልእኮ ከም ትነግሩ ሓበረቶም። ድሕሪ ዝብኡ ንብኡ ሌቪ ተሃሪሙ ሃለወቱ ጥፍአም። ኣዒንቱ ምስ ከፈተ ኣብ ውሽጢ ሓንቲ ነፋሪት ኮይኑ ርእሱ ረኸበ። ሕጂ እውን እንተኾነ ንተልእኮ ናብ ወያነይቲ ሃገር ይኸይድ ከም ዘሎ ፈጺሙ ይፈልጥን ነበረ። ንሰራሕተኛታት ናይታ ነፋሪት ክሓትት ምስ ፈተነ ንሕቶታቱ ሙሉእ ብሙሉእ ነጸግዎም። ድሕሪ ቁሩብ ግዜ ሓንቲ ፓይለት ናብኡ መጺኣ ናብቲ ዝኸድሉ ቦታ ከም ዝበጽሑን ከዕርፉ ከም ዝቐረቡን ሓበረቶ። ከምኡውን ናብቲ ትክክለኛ ቦታ ናይቲ ተልእኮ ንምብጻሕ ካብዚ ብውሕዱ 32 ኪሎ ሜትር ብእግሩ ክጓዓዝ ከም ዘለዎ ነገረቶም። እዚ ምስ ነገረቶ ድማ ጃንጥላ መውረዳ ሃበቶም። ሌቪ ነቲ ፓራሹት ለዊሱ ካብታ ነፋሪት ይዘልል እሞ ብበረዳ ኣብ ዝተሸፈነ ምድሪ ይዓልብ። ቀስ በቐስ ድማ ንቕድሚት ክጓዓዝ ጀመረ። ሌቪ ብእግሩ እናተጓዓዘ እንከሎ ክልተ ሙሉእ መዓልትታት ሓለፈ። ኣብ መወዳእታ ድሕሪ ዘን ክልተ ድከምቲ መዓልትታት ናብቲ ዝድለ ቦታ በጽሐ። ኣብኡ ድማ ጀዲ ምስ ዝተባሃለ ሰብኣይ ተራኸበ። ጀዲ ናብ ሓደ ናይ ሓለዋ ማዕጾ ትርኢት ወሲዱ ሌቪ ንዝቕጽል 1 ዓመት ኣብኡ ክእሰር ምዃኑ ረድኦ። ጀዲ ንሱ ባዕሉ ንሓደ ዓመት ኣብኡ ከም ዝሰርሐ ሕጂ ግን ግዚኡ ከም ዝተወድአን እቲ ሓላፍነት ናብ ሌቪ ከም ዝሰጋገር ዘሎን ነገሮ። ይኹን እምበር ሌቪ ስርሑ ብትኽክል እንታይ ምዃኑ ክሳዕ ሕጂ ይተረድኦን ነይሩ። ንሱ ንጀዲ ብዛዕባ እቲ ስራሕ ምስ ሓተቶ ጀዲ ኣብ ጥቋም ጆርጅ ዝበሃል ኣዝዩ ዓሚቕ ጉድጓድ ከም ዘሎ ረድኦም። እንኮ ስራሕ ሌቪ ነዚ ጉድጓድ ምሕላው ጥራይ ኮይኑ ካልእ ዝኾነ ስራሕ ኣይነበረን። ድሕሪኡ ጀዲ ሕግታት ናይቲ ቦታ ንሌቪ ረድኦም። ኣብ ወርሒ ሓንሳዕ ጥራሕ
ምስ ቀንዲ ቤት ጽሕፈት ክራኸብ ከም ዝፍቀደሉ ነገሮም። ቦታ ስርሑ ምዕራባዊ ማዕዶ ትርኢት ይበሃል። ኣብዚ ብኣንጻር ዘሎ ሸነኽ ድማ ምብራቃዊ ማዕዶ ትርኢት ዝበሃል ካልእ ግንቢ ኣሎ። ጄዲ ንሌቪ ምስቶም ኣብቲ ምብራቃዊ ግንቢ ዘለዉ ሰባት ፈጺሙ ክራኸብ ከም ዘይብሉ ብንጹር ኣጠንቀቖም። እንኮ ስርሑ ኣብ ናቱ ተልእኮ ጥራይ ምትካር ምዃኑ እቶም ኣብቲ ምብራቃዊ ግንቢ ዘለዉ ሓለውቲ እውን ኣብ ናታቶም ስራሕ ጥራይ ከትኩሩ መምርሒ ከም ዝተዋሃቦም ሓበሮም። ከምኡ'ውን ሌቪ ንዝቕጽል 1 ዓመት ምስ ዝኾነ ሰብ ክራኸብ ከም ዘይፍቀደሎ ፍለጦም። ኣብቲ ግንቢ ዝተተኽለት ኣውቶማቲክ ብረት ኣላ። ሌቪ ድማ ነታ ብረት ወትሮ መዓልቲ ክመልኣ ኣለዎም። እታ ብረት ጥይት እንተወዲኣ ሓደገኛ ክኸውን ይኽእል እዩ። ኣብ ትሕቲ እቲ ግንቢ ብዙሓት ናይ መሬት ነውተውክቲ ኣለዉ። ኣብኡ ዝኾነ ነታ ጓንተ ኣጋጢሙ ሌቪ ብእንብኡ ኸጻርዩ ኣለዎም። ክሳብ ሕጂ ዝተደናገረ ሌቪ ንጄዲ ስርሒ ሰባት ናብ ጆርጂ ከይቐርቡ ምክልኻል ድዩ ኢሉ ሓተቶ። ጄዲ ርእሱ ነቐኒቑ ኣይኮነን ስራሕካ እታ ኣብ ውሽጢ ጆርጂ ዘሎ ንዳግም ንኸይወፅእ ምክልኻል እዩ ኢሉ መለሰሉ። ነዚ ንምርጋፅ ድማ ጄዲ ሓንቲ ንእሽተይ ቦምብ ኣልዒሉ ናብቲ ጆርጂ ዝበሃል ጉድጓድ ደርበያ። እታ ቦምብ ልክዕ ምስ ነተወት ካብቲ ዓሚቕ ጉድጓድ ሓደ ዘፈርሕን ባህርያዊ ዘይኮነ ድምፂ መጸ። ድምፂ ናይ ሓደ ኣርወ ዝመስል ድምፂ ነበረ። ሽዑ ድማ እቲ ሓቂ ንጹር ኮነ። እዚ ጉድጓድ ተራ ነገር ዝሓዘ ኣይኮነን። ኣብዚ ዘሰንብድ ነገር ኣብ ውሽጢ ተሓዊኡ ኣሎ። ድሕሪ ጄዲ ንሌቪ እቶም ኣብ ውሽጢ ጆርጂ ተሓዊኦም ዘለዉ ፍጡራት ሎይነስ ከም ዝበሃሉ ነገሮም። ዝኾነ ይኹን ነገር እንተጋጠመ ሌቪ ፈጺሙ ናብ ግዳም ከውፅኦም የብሉን። ኣብ 1943 ሙሉእ ወታደራዊ ቦጠሎኒ ነዞም ሎይነስ ንምዕጋት ናብቲ ጉድጓድ ከም ዝተለኣኹ ኮይኑ ግን ካብኣቶም ዋላ ሓደ ከም ዘይተመልሰ ወሲኹ ነገሮም። ጄዲ ንሌቪ ብዛዕባ ናይ ኩልል ተኽላባት ደወል እውን ኣጠንቅቖም። እዚ ደወል ዝድወል መዓልቲ ብዘይ ምሕሳብ ወይ ድማ ሕቶ ብዘይ ምሕታት ህይወትን መድሓን ጥራይ ክሃድም ከም ዘለዎ ነገሮ። ጄዲ ነዚ ሕግዚ ዝተገበረሉ ምኽንያት ከም ዘይፈልጥ ነገሮም። ነቲ ዝተነገሮ ጥራዩ ዘካፍሎ ዘሎም። ኣብዚ ሰዓት እዚ ክልቲኦም ናብቲ ኣንጻሮም ዝነበረ ግቢ ጠመቱ። እቲ ቅድሚ ሕጂ ዝነበረ ሓላዊ ናይ 1 ዓመት ስርሑ ብምዝዛሙ ሓድሽ ሓላዊ ተመዲቡ ነበረ። ድሕሪኡ ጄዲ ብዛዕባ ቀረብ ምግብን ኣቑሑትን ረድኦም። ናይ ሙሉእ 1 ዓመት ምግቢ ድራኡ ከም ተዓቆረ ነገሮ። ሌቪ እንተደልዩ ንምግቢ ዝኸውን እንስሳታት ሃደን ክገብር ከም ዝኽእል እውን ሓበሮ። ጄዲ ሓደ ኣገዳሲ ምስጢር እውን ኣካፈሎ። እዚ ቦታ ዝሓለፈ 75 ዓመታት ተሓዊኡ ከም ዝጸንሐን ኣብ ወፃኢ ዓለም ዘሎ ማንም ሰብ ብዛዕባኡ ከም ዘይፈልጥን ዝኾነ ይኹን ነገር እንተጋጠመ እዚ ቦታ ኣብ ወፃኢ እውን ምስጢር ኮይኑ ክቕጽል ከም ዘለዎ ንሌቪ ኣጠንቅቖ። ነዚ ምስ ተዛረበ ጄዲ ካብቲ ግንቢ ናብ ገዳም ወፀ። ናይቲ ምልክት ልክዕ ምስ ኣውፅአ ክትወስዶ ሓንቲ ሄሊኮፕተር መፀት። ጄዲ ናብቲ ሄሊኮፕተር ኣተወ። ኮይኑ ግን ቅድሚ ምውጋሶም ሓደ ካብቶም መኮንናት መንነቱ ሓተቶ። ቅሩብ ሰዓታት ጸኒሑ እቲ መኮንን ንጄዲ ተኪሱ ቀተሎ። እዚ ድማ እቲ ቦታ ክሳዕ ክንደይ ምስጢራዊ ምዃኑ ዘነጽር እዩ። ካብኡ ብህይወት ክወፅእ ዝፍቀደሉ ማንም ሰብ የለን። ኣብዚ ግዜ እዚ ሌቪ ልክዕ ከምቲ ዝተነገሮ ክገብር ንሪኦ። ነታ ኣውቶማቲክ ብረት መሊሱ ነቲ ከባቢ ብጥንቃቐ ክምርምር ጀመረ። ሙሉእ 1 ወርሒ ምስ ሓለፈ ሌቪ ንፈለማ እዋን ምስ ቀንዲ ቤት ጽሕፈት ተረኸበ። ዋላ ሓደ ጸላኢ ከም ዘይጋጠሞ ጸብጻብ ኣቕረበ። ኣብ ወርሒ ሓንሳብ ንሓፂር ግዜ ጥራይ ክዛረብ ስለ ዝፍቀደሉ ክንዚ ምስ ተዛረበ እቲ ጻውዒት ቆረጸ። ጸኒሑ ሌቪ ነቲ ናብቲ ኣርማድዮ ዝነበራ መጽሓፍቲ ከንብብ ጀመረ። እናንበበ ከሎ ኣዒንቱ ናብተን ኣብ መንደቕ ዝተለጠፋ መልእኽትታት ኣድህባ። እዘን መልእኽትታት በቶም ቅድሚኡ ዝነበሩ ሰባት ተመክሮታቶም ንምክፋል ዝተጻሕፋ እየን ነይረን። ነዚኦም ምስ ኣንበበ ሌቪ ናብ ግዳም ወፂኡ ቴሌስኮፕ ብምጥቃም ናብቲ ካሊእ ማዕዶ ትርኢት ጠመተ። ኣብኡ ድማ ሓንቲ ጓል ብስቕታ ኮፍ ኢላ ረኣያ። እታ ጓል ብዘይካ ድራሳ ካልእ ነበረትን። ሌቪ ብጽባቐ ኣዝዩ ተደነቐ እሞ እናጠመታ ጸንሐ። ይኹን እምበር ምስማ ናብቲ ካሊእ ግንቢ ዘሎ ሰብ ከይራኸብ ብጽኑዕ ስለ ዝተጠንቀቐ ከዘራርባ ኣይፈተነን። በዚ መንገዲ ንሌቪ ኣብዚ ቦታ 2 ወይ 3 ኣዋርሕ ሓለፎ። ሕጂ ድማ ድራሳ እውን ብዛዕባኡ ክትፈልጥ ጀሚራ ኣላ። ሓደ መዓልቲ ኣብ መዓልቲ ልደታ ኣብ መወዳእታ ምስ ሌቪ ክትዘራረብ ወሰነት። ኣብታ ሓንቲ ወረቀት መልእኽቲ ብምጽሓፍ ስሙ መን ምዃኑ ሓተተቶ። ነዚ ምስ ረኣየ ሌቪ ሓደ ሰሌዳ ልዕሉ ክትዘራረቦ ምልክት ሃባ። ድራሳ ግን ነቲ በጠንቀቕታ ዓሸሽ ብምባል ቅድም ናይ ባዕላ ስም ጸሓፈትሉ። ሌቪ እውን ብዙሕ ከይሓሰበ ስሙ ጸሓፈ። ካብቲ ሰዓት እቲኣ ጀሚሩ ኣብ መንጎ ዕርክነት ጀመረ። ሓደ መዓልቲ ሌቪ ድራሳ ተኳሲት ስናይፐር ምዃና ምስ ፈለጠ ክእለታ ከተመስክረሉ ንምፍታን ካብ ርሑቕ ኣብ ገለ ካብ ኣቑሑታ ነጻጸረ። ድራሳ ናታ ብረት እውን ኣልዒላ ናብ ናቱ ናይ ሓለዋ ማዕዶ ትርኢት ኣቕንዐት። ሃንደበት ግን ሓደ ዘፍርሕ ነገር ዝተበለት። ኣረዊት ካብ ጉድጓድ ይወፁ ነበሩ። ንሌቪ ክተጥንቅቆ ድማ ቀልጢፋ ምልክት ሃበቶ። ሌቪ ብእንብኡ ኣብቶም ፍጡራት ብተኸታታሊ ክትኩስ ጀመረ። ቁፅሮም ኣዝዩ ብዙሕ ስለ ዝነበረ ድራሳ እውን ካብቶም ማዕዶ ትርኢታ ኮይና ሓደ ብሓደ ክትቀትሎም ጀመረት። ኣብቲ ተሃዋክ ድማ ሓደ ኣራዊት ናብ ድራሳ ይቐርብ ነበረ። እቲ ፍጡር ፍርቂ ሰብ ፍርቁ ድማ እንስሳ ይመስል ነበረ። ድራሳ ምስ ረኣየቶ ርእሳ ንመድሓን ክትኩሰሉ ፈተነት። ኮይኑ ግን ጥይታ ዝኾነ ጽሎ ኣይነበረን። እቲ ኣራዊት ናቐረበ ምስ መጸ ኣብታ ትኽክለኛ ሰዓት ግን ሌቪ ሓንቲ ልክዕ ዝኾነ ጥይት ምስ ተኮሰ ነቲ ኣራዊት ይቐትሎ እሞ ህይወት ድራሳ የድሕን። ንጽባሒቱ ሌቪ ናብ ጥቓ እቲ ነውተውክቲ ይወርድ። ብሃንደበት ሓንቲ ንእሽተይ ድሮን
ካብቲ ጉድጓድ ወፂኣ ቅድሚ ምጥፋእ ነፊራ ኸደት። ሌቪ ድራሳን ክልቲኦም ብንጹር ረኣይዋ። ይኹን እምበር እንታይ ምዃና ወይ ካበይ ከም ዝመጸት ዋላ ሓንቲ ሓበሬታ ኣይነበሮምን። ከምዚ እናበለ ተወሳኺ ኣዋርሕ ሓለፈ። ሕጂ ድማ ወርሒ ታሕሳስ ኮይኑ ኣሎ። ሓደ መዓልቲ ሌቪ ንድራሳ ብኣካል ክረኽባ ደለየ። ኣብቲ ናይ RPG መተኮሲኡ ሚሳኤል ዝፀዓነሉ ቦታ ገመድ ኣሰረ። ድራሳ ካብቲ ማዕደ ትርኢታ ነዚ ክገብር ከሎ ረኣየቶ። ኣፈለማ ሌቪ እንታይ ክግበር ከም ዝፍትን ክትርዳእ ኣይከኣለትን። ድሕሪኡ ሌቪ ነቲ ሚሳኤል ናብ ሓደ ሸነኽ ተኮሶ። ኮይኑ ግን ኣብዚ ግዜ እዚ እቲ ሚሳኤል ብገመድ ተኣሲሩ እዩ ነይሩ። እቲ ገመድ ናብ ሸነኽ ድራሳ በፅሐ። ቀልጢፋ ድማ ኣብቲ ሓንቲ ኦም ኣሰረቶ። በዚ ድማ ኣብ መንጎ ክልቲኡ ማዕደ ትርኢታት መንገዲ ፈጠረት። ሌቪ በቲ ገመድ ተጠቒሙ ብጥንቃቐ ብምስጋር ኣብ መወዳእታ ናብቲ ካሊእ ማዕደ ትርኢት በፅሐ። ድራሳ ምስ ረኣየቶ ብጣዕሚ ተሓጎሰት። ኮይኑ ግን ቅድሚ ምሕቋፋ ሌቪ ቅድም ክሕፀብ ነገረቶ። ብካሜራ ተጠቒማ ድማ ክሕፀብ እንከሎ ብሕቡእ ትሪኦ ነበረት። ድሕሪኡ ብሓባር ኮፍ ኢሎም ንነዊሕ ግዜ ተዘራረቡ። ኣብቲ ዕላል ድራሳ ንሌቪ ክሳብ ሕጂ ዝተኮስካዮ እቲ ዝነውሐ ርሕቐት ክንደይ እዩ ኢላ ሓተተቶ። ሌቪ ድማ ሓደ እዋን 3240 ሜትር ርሕቐት ንሓደ ሰብኣይ ቀቲለዮ ነይረ፣ ኣብ ማሪን ይሰርሕ ነይረ ኢሉ እውን መለሰላ። ድሕሪኡ ሌቪ ንድራሳ እዚ ቦታ ንክንድዚ ዝኣክል ዓመታት ብምስጢር ክትሓዝ እንታይ ፍሉይ ነገር ኣለዎ ኢላ ሓተታ። ድራሳ ብዙሕ ከይሓስብን ኣብ ስርሑ ግዴትኡ ጥራይ ከይተኩርን ነገረቶ። ከምኡውን ብዛዕባ እቲ ሕጂ ምናልባት ብሂወት ዘይህሉ ቦኣ ነገረቶ። ድሕሪኡ ድራሳ ሙዚቃ ከፊታ ሌቪ ምሳቕ ስዕሳዕ ሓተተቶ። ክልቲኦም ብሓባር ሳዕስዑ። ቀስ በቐስ ድማ እናተቐራረቡ መፁ እሞ ኣብ መወዳእታ ኩሉ ደረታት ብምሕላፍ ፍቕራዊ ሰዓት ኣሕለፉ። ኣብዚ ግዜ እዚ ሌቪ ንድራሳ ብዛዕባ ግጥምታቱ ብምዝራብ ሓንቲ ብፍላይ ንዓኣ ዝፀሓፈላ ግጥሚ ከም ዘላቶ ነገራ። ነዚ ምስ ሰምዐት ድራሳ ንኸንብበላ ሓተተቶ። ሌቪ ግን ኣውዩ ኣብ መወዳእታ ካብዚ ቦታ ምስ ወፃና ነታ ግጥሚ ክህበኪ እየ በላ። ንጽባሕቲ ንጎ ሌቪ ተወጉስ ናብቲ ማዕዶ ትርኢቱ ክምለስ ወሰነ። ኮይኑ ግን ኣብ ፍርቂ መንገዲ ምስ በፅሐ ኣራዊት ናይቲ ማዕዶ ትርኢቱ ክድይቡ ረኣየ። ልክዕ ነቲ ነተውቲ ምስ ረገፅዎ ድማ ዓብዪ ብርቱዕ ሓደጋ ነታጉ ኣጋጠመ። በቲ ነታጉ ምክንያት ገመድ ሌቪ ተቃፂሉ ተበተኸ እሞ ተኺሉ ናብቲ ጉድጓድ ወደቐ። ድራሳ ኩሉ እቲ ዘጋጠመ ነገር ኣብ ቦታኣ ኮይና ትሪኦ ነበረት። ሓንቲ ደቂቃ ከይተፀበየት እውን ጃንጥላ መውረዲ ሒዛ ንሌቪ ንምድሓን ተኺላ ናብቲ ጉድጓድ ዘለለት። ኣብ ውሽጢ እቲ ጉድጓድ ድራሳ በታ ኣብ ታሕቲ ብዕምቆት ዝውሕዝ ዝነበረ ሩባ ክትወርድ ንርኢ። ብዝኾነ መንገዲ ክድሕን ክኢላ ናብቲ ገማግም ባሕሪ እቲ ሩባ ወፀት። ኣብዚ ግዜ እዚ ሌቪ ኣብ ሓንቲ ኦም ተንጠልጢሉ ይረአ ነበረ። ብሃንደበት ሓደ ዓብዪ ሸርጣን ዝመስል ፍጡር ኣጥቅዖ። ርእሱ ንምክልኻል ሌቪ ሱርናይታ ኦም ኣጽኒዑ ሓዘ። እቲ ፍጡር ጉድኣት ቅድሚ ምብፅሑ ድራሳ ደክዓ ጉዚኡ በፂሓ ቀተለቶ እሞ ንሌቪ መሊሳ ድሕነቶ። ክልቲኦም ድማ ነቲ ዘገርም ሓድሽ ቦታ ክዕዘብዎ ጀመሩ። ባንደበት ኣብ ክንዲ ዝሃድሙ ብፈረስ ዝጋልቡ ባዶ ሰባት ወይ ድማ ንህልዎም መጥቃዕቲ ፈነውሎም። ሌቪን ድራሳን ብተውዓት ተቃለስዎም። ክልተ ካብቶም ባዶ ሰባት ቀትለኹ ኢሎም ሓደ ግን ኣምለጠ። ሌቪ ርእሰ ናይ ሓደ ካብቶም ባዶ ሰባት ምስ ረኣየ ወታደራዊ ክዳን ወይ ድማ ዩኒፎርም ተኸዲኖም ከም ዘለዎ ዝተባሃለ። እዚ ድማ ነቲ ጀዲ ቅድሚ ብዙሓት ዓመታት ዝነበሮ ዘኻኽሮ። ሰለስተ ወታደራዊ ቦጠለኛታት ናብቲ ጉድጓድ ወዲቆም ፈፂሞም ኣይተመልሱን። እዚ ኣብ ኣእምሮ ሌቪ ሓደ ዘፈርሕ ሕቶ ፈጠረ። ፈፂሞም ዘይተመልሱ እንተረኣ ኮይኖም ከመይ ገይሮም ክሳብ ሕጂ ብሂወት ኣለዉ? ነዚ ሓሳብ ንጎኒ ብምሕዳግ ሌቪን ድራሳን ንቕድሚት ገጾም ተጓዕዙ እሞ ካብ ሬሳታት ሰባት ኣብኦም ዝወቐልሉ ሓደ ዘሰንብድ ቦታ በፅሑ። ገለ ቀታሊ ቫይረስ ነቲ ቦታ ሙሉእ ብሙሉእ ዘዕነወ ይመስል ነበረ። ነዚ ዘሰንብድ ኩነታት ንምርዳእ እናፈተኑ ከለዉ ተወሳኺ ባዶ ሰባት ናብኣቶም ክቐርቡ ጀመሩ። ንምምላጥ ናብ ሓንቲ ኣብ ጥቖም ዝነበረት ቤተ ክርስቲያን ጎየዩ። ኮይኑ ግን እታ ቤተ ክርስቲያን ዝበኣሰ ተስፋ እተቆርፅ ነበረት። በቲ ቫይረስ ዝመፅእ ስቃይን ፍርሒ ንምምላጥ ርእሶም ብዘጥፍኡ ሬሳታት ሰባት ዝመልአት ነበረት። ብሃንደበት በቲ ቫይረስ ብሕማም ዝተጠቃት ሓንቲ ዓባይ ሳሬት ንድራሳ ትቅዕታም። እቲ ፍጡር ኣዝዩ ዓቢይን ዘፍርሕን ነበረ። ሌቪን ድራሳን ብሓባር ብምዃን ብጥይት ቀተልዎ። ኣብቲ ሰዓት እቲ ማዕጾ እታ ቤተ ክርስቲያን ተሰይሩ ተኸፈተ እሞ ተወሳኺ ባዶ ሰባት ኣተዉ። ነዚ ምስ ረኣዩ ሌቪን ድራሳን ዳግማይ ንምምላጥ ቀልጢፎም ናብ ውሽጢ እታ ቤተ ክርስቲያን ኣተዉ። ኣብ መወዳእታ ኣብ መንጎ እቲ ኣክራናት ዝተሓብአ ሓደ ተነል በፅሑ። ነቲ ማዕጾ ብድሕሪኦም ዝዓፀውዎ ናብ ውሽጢ ይጥምቱ እሞ ኣብቲ ተነል ብሓቂ ሓደ እዋን ፈተናታት ዝካየድሉ ዝነበረ ዝኣረገ ቤተ ፈተነ ምዃኑ ተረድኡ። መተካታ ጀነሬተር ረኺቦም መቀሳቀስዎ። ብኡ ንብኡ መብራህቲ በረኸ። ድሕሪኡ ሌቪ ናይ ዲቪዲ መፃወቲ ረኸበ። ክልቲኦም ነቲ ዲቪዲ ምስ ወልዕዎ ሓንቲ ሰበይቲ ኣብቲ ስክሪን ተረኣየት። ምዙ ቦታ ዝተኣሳሰረ ምስጢራዊ ተልእኮ ከተርድእ ጀመረት። ኣብኡ ኬሚካላዊ ሚሳኤል የማዕብሉ ከም ዝነበሩን ብዙሓት ሰባት ኣብቲ ፕሮጀክት ዝሰርሑ ከም ዝነበሩን ገለጸት። ሓደ መዓልቲ ብርቱዕ ምንቅጥቃጥ ምድሪ ኣብቲ ቦታ ገጠመ። በቲ ምንቅስቓስ ምድሪ ምክንያት እቲ ዝሰርሕዎ ሚሳኤላት ክፈስስ ጀመረ። ብሰንኩ እቲ ኬሚካል ኣብ መላእ እቲ ከባቢ ተዘርግሖ እሞ ንብዙሓት ሰባት ኣላገበ። እታ ሰበይቲ ንባዕላ እውን ከም ዝተለኽፈት ተኣመነ። እቲ ኬሚካል ንመጻኢ ንኸይዝርጋሕ ንወታደራት ከም ዘጠንቅቕዎምን ነቲ ቦታ ብደብዳብ ነፈርቲ ሙሉእ ክዕነብዎ ከም ዘለዎምን ረድአት። ኮይኑ ግን እቶም ወታደራት ነቲ መጠንቀቕቶም ዕሽሽ በልዎ።
نزي دمت دحر مسمعهم ليفين دراسان أما مودأتا كل نجر تردقوا نتتنال بزبالة قعزبوا جمروا نوح حصنحوا حد زمناو كمبيوتر رخوه اتبوتا كساع خندي تصنح مخانا وقمت بمقتاو إذا أزوي زقرم نبرم نمفلات بنت وين تولعوا اتزرعوا نجر سنبودم اتو كمبيوتر بزعوا دار كلاب زبهال تكال حبريتا زحازة نبرم زي تكال مسترابو زوخنا من قدي حاليتا وتادرات يفتر نبرم كاوتم بتفيروس تلوفو سوات مرأيا بموساد نوتادراتهم نوازيم حيالات وتادرات ودما سبور سولجرز نمغيار يتقموا لو نورو إذا دما زوخنة هاجر نمثال نزوبوتا ملو تطفو خمزي دليت يرجع كل سكاو خطق أميدل نيرو ليفي كال إذا سن بزرزرون رخبا نسوين جورج زبهال غرغاد أرأتنا تخل كيلومتر عمقتكم زلوا إيو ليفين دراسان كابتن اللقع مسوصو حدا بادو سبه هندو تتقعم ملاش قدم مهاوم اتفطرن دراسة بجمل أسير قوتيتو وسلام دراسة لتجمل تحقن تفتنت كوين جن ولا عن تقبرك قالتن ليفي بتشنكت ندراسة مد لا يقصلم بتخابنا توقعز خلو حدا عوج مسائل تخيل دوز ولا لبوتا بتصحم عاوز زي دراسة حنتو أم تنتلت إلى حدا بادو سبد ما تخيلو قدمي أدوي لترئي دراسة نخفت حتى مو نسوقني أبيام بقال أجاباب أدوات فتحت قعدته أمونجو خلتيهم نويحن برتقان قال ستالعلم أبتا ساعات تيئة ليفي بتصيحو نتبادو سبت إيتي تكسمو ندراسة داقما يدحنا ليفي نتونيفورم صبيقو مسرأيون نتناي سمتاق مسنبوون حرز سنبد نقر تردقو زي سبعي زي يتابت معادة تريد زمد قدام يحلاوي نيرو ساني حوين بتفيروس تلخفم نتعادة قامس تردقو ليفين دراسان كوتبوتا نمملات وسنو حنكا أرقيت مكينة رخومو باتري قطمولا بقام الدماء أسروا اتا مكينة لعالم من قصات سجمرات بهندبت بيوز حزالوان بعد سوات تأكيوم وتقعوام ليفين دراسان بزحت نمقتال سنايبرون تتقامو تقيتهم مستوى دما نتم فترات حوو العلم ناو حدا نويح قربا مسوصحو نتا مكينة تحت دفقوا أقرقر ما فترو بزوخنا من قد بيلم دما ناو تناي معراب معدو ترئيت قوصعو قالو أو مسوصحو وننتخوانا حالي أم بتفيروس تيلخفون كي يهوني فرحو نورو ندحنا التوهيلو نصبح حيث ليفي بتقامت التقيمون ناوتنات معدو ترئيت تملسم أو غني دما مصباتو لم يتراقبا نسا دما قطتا ناوشت إتو جورج ويدمان إتو قبال آتي خانير كي لحتتوتو ليف دما كمزي أتوا حسو اللام بارتلوما بقديقو إتناي كمبيوتر سرعاتهم سلسة بارابارا كابتو خالي معدو ترئيت زمات أسب ناوشت إتو جورج آتي خوون كمزي خيل نقرتو أدلا ينتو خيني دما ليفينا تسابقو أطلع أزوزتو ليفي زي فولت أزنبرا مسترقن بارتلوما بخميرا بيلا كلنا قدروا رئاتو من وراء يو ليفين دراسان كلتيهم ناوشت جورج كمزي أتو تفلت نبرت يوخن برنت حق حوقتلو أو كنت أودما نصبح حيث بارتلوما بعدنا وطبوتا مسات كويني جن ليفين دراسان كلتيهم نتا هليكوبتر كلمة معلابة رأيوام أو تساعدتي أدما نتحق خلو يردقوام بارتلوما ناوزي زمسات كنت قتلهم إلى أيا نزح دقا مستردقو ليفين دراسان قلتفو ناوتو درقو يايو ليفي أروعتنا تخلطة كيلومتر دحر مقعاز اتقول قربة خاليشان كم زراقبن أو دما مستراسات راخيوام ناي موداتا مملطيوم ككايدو خمز خولي فلت نبرم ليفي نتا انتنا نايتو معدة تريت تقعو بون دما ناي متنقطا دول كدول جمرم እዚ ማለት ድማ ኣብ ውሽጢ 2 ደቂቕ ስትሬይ ዶግመር ዝበሃል ስርዓት ተበራቢሩ እቲ ቦታ ብሙሉእ ርእሱ ክዕን እዩ ማለት እዩ ባርተሎሜው እዚ ደወል እንታይ ማለት ምዃኑ ጽቢቓ ትፈልጥ ነበረት ንሓንቲ ደቂቓ እኳ ከይባኸነት ብሄሊኮፕተር ጌራ ንምምላጥ ፈተነት እቲ ናይ 2 ደቂቕ ቆፀራ ልክዕ ምስ ተወድአ እቲ ኣብ ውሽጢ ጆርጅ ዝተሓብአ ሚሳኤል ነተውገም እቲ ብርቱዕ ነታጉ ንሁሎም እተባዶ ሰባት ቆተሎም ሄሊኮፕተር ባርተሎሜው ግን በቲ ነታጉ ስለዝተሃረመት ንሳውነው ሞተት ኣብቲ ዕግርግር ሌቪ ናብ ውሽጢ ማይ ወደቐም ድራሳ ግን ድሓነት ናብ ሓደ ውሕሱ ቦታ በፂሓ ድማ ክትጽበዮ ጀመረት ብዙሕ ዓመታት ሓለፈ ኮይኑ ግን ሌቪ ዝምለስ ኣይመሰለን ድራሳ ደጊም ፈጺሙ ከም ዘይምለስ ብምእማን ነቲ ሌቪ ንዓ ኢሉ ዝፀሓፈላ ግጥሚ ከፊታ ብኸቢድ ጓሂ ኣንበበታም ሓድሽ ህይወት ክጅምር ድማ ወሰነት ንዕኡ ክትርስዕና ፈተነት ኣብ ሓደ ቤት ብልዒ ሬስቶራንት ክትሰርሕ ጀመረት ድሕሪኡ ሓደ መዓልቲ ሓደ ዘይተጸበየተ ነገር ኣጋጠመ ሌቪ ናብቲ ቤት ብልዒ ኣተወም ድራሳ ብድንጋጸን ብመወዳእታ ዘይብሉ ሓጎስን ተዋሕጠት ክልቲኦም ተጓዮም ተሓቋቐፉ በዚ ድማ ኣዝዛንታ ኣብ መወዳእትኡ በጽሐም እምበር ከስኩራት ተኻተልቲ ንልምዓት ዝነበረት ፊልምና ነዚኣ ትመስል ከምዚኦም ዝኣመሰሉ ፊልምታት ክበጽሐኩም ተዳደሊኹም ንፊልመይ ላይክ ቻነለይ ሰብስክራይብ ብምግባር ኣበረታትዑኒ ክሳብ ብኻልእ ቪድዮ ንራኸብ ሰላም ጽንሑለይ